ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ጂሮ ዲ ኢታልያ ካልኣይ መድረኽ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 106 ግዜኡ ዝካየድ ዘሎ ጂሮ ዲ ኢታልያ ሰንበት 7 ግንቦት ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ቴራሞ ተበጊሶም ኣብ ሳን ሳልቮ ዝተዛዘመት 202 ኪሎ ሜተር ዝርሕቀታ ውድድር እዮም ኣካይዶም። መብዛሕትኡ ቦታ ውድድር ናይዛ መድረኽ ኣብ ጎላጉል ብምንባራ ናይ ሽኳ ተቐዳደምቲ ክረብሑላ እዩ ትጽቢት ተገይርላ ነይሩ። 202 ኪሎ ሜተር ዝርሕቀታ ካልኣይቲ መድረኽ ጂሮ ዲ ኢታልያ ካብ 21 መድረኻት ናይቲ ውድድር ብንውሓታ ኣብ ሻድሻይ ተርታ እያ ትስራዕ። ተቐዳደምቲ ኣብ መበል 11 መድረኽ ዘካየድዋ 219 ኪሎ ሜተር እታ ዝነውሐት መድረኽ ናይ ጂሮ ዲ ኢታልያ ናይዚ ዓመት እያ። ኣብዛ መድረኽ ንተቐዳደምቲ ክልተ ማእከላይ ዓቐን ዘለወን ዓቐበት እየን ክሓኽርወን። እታ ቀዳመይቲ ኣብ መበል 84 ኪሎ ሜተር ዝረኽብዋ ሲልቪ ፒያስ ኮይና፣ 4.2 ኪሎ ሜተር ዝነውሓታ ክትከውን እንከላ፣ እታ ካልኣይቲ ድማ ኣብ መበል 130 ኪሎ ሜተር ዘላ ኮይና፣ 1.9 ኪሎ ሜተር ዝነውሓታ እያ። ጥልያን ብ51 ተቐዳደምቲ ኣብዚ ውድድር እታ ዝበዝሑ ተቐዳደምቲ ዘሳተፈት ሃገር ክትከውን እንከላ፣ ፈረንሳ ብ20 ተቐዳደምቲ ካልኣይቲ፣ ጀርመን ድማ ብ11 ተቐዳደምቲ ሳልሳይ ደረጃ ሒዛ። ኣብዛ መድረኽ ናይ ኣህጉሮም ቻምፒዮን ናይ ጽርግያ ዝኾኑ ተቐዳደምቲ ቻምፒዮን ኢጣልያ ፊሊፖ ጋና፣ ቻምፒዮን ዓባይ ብሪጣንያ ማርክ ካቨንዲሽ፣ ቻምፒዮን ፖርቱጋል ጃኦ ኣልሜዳን ቻምፒዮን ጃፓን ዩኪያ ኣራሽሮን ኣብዛ መድረኽ ተጸሚዶም ኣለዉ። ማድስ ፔደርሰን ናይ ነጥቢ ውድድር ጂሮ ዲ ኢታልያ ክዕወተላ ብቐዳማይ ደረጃ ተሓጽዩ ዘሎ ተቐዳዳማይ እዩ። ኮሎምቢያዊ ፈርናንዶ ጋቬራ፣ እንግሊዛዊ ማርክ ካቨንዲሽ፣ ጀርመናዊ ፓስካል ኣኬርማን፣ ኢጣልያዊ ኣልቤርቶ ዳይነስ፣ ጀርመናዊ ማክስ ካንተር፣ ኣውስትራልያዊ ካደን ግሮቨስ፣ ኢጣልያዊ ሲሞኖ ኮንሶኒ፣ ኣውስትራልያዊ ሚካኤል ማቲውስን ዴንማርካዊ ማግነስ ኮርትን ድማ ካብ ካልኣይ ክሳብ 10ይ ተርታ ብምሓዝ ንቀጠልያ ናይ ነጥቢ ማልያ ናይዚ ውድድር ክዕወቱላ ብሕጹይነት ቀሪቦም ዘለዉ ተቐዳደምቲ እዮም። ናይ ሰለስተ ግራንድ ቱራት ተመክሮ ዘለዎም ዴንማርካውያን ማግናስ ኮርትን ማድስ ፔደርሰንን፣ ፈረንሳዊ ዋረን ባርጊል፣ ኣውስትራልያዊ ሳይሞን ክላርክ፣ ሆላንዳዊ ባኩ ሞሌማን ኣሜሪካዊ ሴፕ ኩስን ኣብ ጂሮ ዲ ኢታልያ ናይዚ ዓመት ናይ መድረኽ ዓወት ምስ ዘመዝግቡ ኣብ ሰለስቲኡ መድረኻት ናይ ግራንድ ቱር ናይ መድረኽ ዓወት ዘመዝገቡ ብምዃን ታሪኽ ክስንዱ እዮም። ኣብ 2017 ሳልሳይ መድረኽ ጂሮ ዲ ኢታልያ ልክዕ ከምዛ ዕለት 7 ግንቦት ኣብ ዝተኻየደትሉ ኣጋጣሚ ኮሎምቢያዊ ፈርናንዶ ጋቬራ ተዓዊትላ ነይሩ። ኣብዚ ጂሮ ካብ ዘለዉ ተቐዳደምቲ ኣብ 2005 ኣብ ዝተኻየደ ጂሮ ዲ ኢታልያ ተሳቲፉ ዝነበረ እንኮ ተቐዳዳማይ ኢጣልያዊ ዶሞኒኮ ፖሶቪቮ ጥራይ እዩ። ብዘይካዚ ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ ዶሞኒኮ ፖሶቪቮ ኣብ 17 ውድድራት ጂሮ ዲ ኢታልያ ኣብ 287 መድረኻት ብምስታፍ እቲ ዝገደመ ኣባል ናይዚ ውድድር እዩ። ኢጣልያዊ ዲያጎ ኡሊሲ ብ11 ተሳትፎ ካልኣይ፣ ካልእ ኢጣልያዊ ሳልቫቶሬ ፒዩቺ ብ10 ተሳትፎ ኣብ ጂሮ ዲ ኢታልያ ሳልሳይ ተርታ ሒዙ ንረኽቦ ተቐዳዳማይ እዩ። 39 ሚእታዊት ወይ ድማ 68 ካብዞም ኣብዚ ውድድር ዝርከቡ 176 ተቐዳደምቲ ኣብ ጂሮ ዲ ኢታልያ ናይ ዝሓለፈ ዓመት ተሳቲፎም ዝነበሩ እዮም። ውድድር ምስ ፈለመ ኣርባዕተ ተቐዳደምቲ ፈረንሳዊ ቶማስ ቻምፒዮን፣ ኢጣልያዊ ማቲያስ ባይስ፣ ኢጣልያዊ ስቴፋኖ ጋንዲንን ፈረንሳዊ ፖል ላፔራን መጥቃዕቲ ኣካይዶም። ኣብ 14 ናይ ግራንድ ቱር ውድድራት ዝተሳተፈ ኢጣልያዊ ዴቪድ ፌርሙሎ ኣብ 245 መድረኻት 40,000 ኪሎ ሜተር ተጓዒዙ ኣሎ። ድሕሪ 2 ኪሎ ሜተር ኢጣልያዊ ኣሌሳንድሮ ቬሮ መጥቃዕቲ ኣካይዱ። ድሕሪ 6 ኪሎ ሜተር ድማ ናብታ ኣርባዕተ ዝኣባላታ ቀዳመይቲ ጉጅለ ተጸንቢሩ። ኣብ ቀዳመይቲ ጉጅለ ካብ ዘለዉ ሓሙሽተ ተቐዳደምቲ ወዲ 21 ዓመት ኣሌሳንድሮ ቬሪ እቲ ዝነኣሰ ተቐዳዳማይ እዩ። ወዲ 27 ዓመት ስቴፋኖ ጋንዲኒ ድማ እቲ ብዕድመ ዝዓበየ ኣባል ናይዛ ቀዳመይቲ ጉጅለ እዩ። ነዛ መድረኽ ዴንማርካዊ ማድስ ፔደርሰን ክዕወተላ ብሕጹይነት ቀሪቡ። ንዕኡ ስዒቦም ድማ ፈርናንዶ ጋቬራ፣ ካዲል ግሮቨር፣ ፓስካል ኣኬርመን፣ ማርክ ካቨንዲሽ፣ ሚካኤል ማቲውስ፣ ኣልቤርቶ ዳይነሰ፣ ጆናታን ሚላን፣ ሲሞነ ኮንሶኒን ማግናስ ኮርትን ድማ ብሕጹይነት ዕዉታት ካልኣይ መድረኽ ኮይኖም ቀሪቦም። ኣብዚ ውድድር ይሳተፉ ካብ ዘለዉ 176 ተቐዳደምቲ ቅድሚ ናብ ጂሮ ዲ ኢታልያ ምእታዎም ብገምጋም ኣብ 22.4 ናይ ውድድር መዓልታት ተጸሚዶም። ምስ ናይ ዝሓለፈ ዓመት ክነጻጸር ከሎ ድማ ብ0.7 ዝተሓተ እዩ። ድሕሪ 12 ኪሎ ሜተር ዓባይ ጉጅለ ብኣሜሪካዊት ጋንታ ትሬክ ሴጋፍሬዶ ትቕለስ ኣላ። ከም ማግናስ ኮርት፣ ካኤድ ሮቨር፣ ያኪያ ኣራሽሮን ዝኣመሰሉ ዓበይቲ ተቐዳደምቲ ኣብ ጂሮ ዲ ኢታልያ ተዓዊቶም ዘይፈልጡ እዮም። ፈረንሳዊት ጋንታ ኮፊዲስ ኣቐዲማ ኣብ 10 ውድድራት ናይ መድረኽ ዓወት ብምምዝጋብ ኣብ ቅድሚት ተሰሪዓ ናብዚ ውድድር ኣትያ። ኣሬካ ሳምሲክ ብኣርባዕተ ኣብ ካልኣይ ተርታ ክትስራዕ እንከላ፣ AG2R ድማ ኣብ ሰለስተ መድረኻት ክትዕወት ዝኸኣለት ሳልሰይቲ ጋንታ እያ። ድሕሪ 21 ኪሎ ሜተር ዓባይ ጉጅለ ክትመቓቐል ጀሚራ። ኣብዚ ውድድር ካብ ዘለዉ 176 ተቐዳደምቲ እቶም 57 ኣብ ጂሮ ዲ ኢታልያ ንፈለማ ግዜ ዝሳተፉ ዘለዉ እዮም። ድሕሪ 27 ኪሎ ሜተር ኦሎምፒካዊ ኣማኑኤል ገብረእግዚኣብሄርን ቤልጁማዊ ጄነ ሌይሰንን ንዓባይ ጉጅለ ብመሪሕነቶም ይቕልስዋ ነይሮም። ኣብዚ ህሞት ኩነታት ኣየር ናይቲ ከባቢ 22 ዲግሪ ሴንቲግሬድ በጺሑ ኣሎ። ንፋስ ድማ ንሸነኽ ምብራቕ ኣብ ሰዓት 11 ኪሎ ሜተር ይነፍስ ኣሎ። ኣብዛ ውድድር 12 ናይ ኣንበሳ ዓቐብ ነጥብታት ናይ ዓቐብ ዝወዳደሩ ተቐዳደምቲ ተቐሪበናሎም ኣለዋ። እዛ ናይ ሎሚ ካልኣይቲ መድረኽ ኣብ ታሪኽ እቲ ውድድር መበል 2055 መድረኽ እያ። ብናይ ውልቂ ናይ ግዜ ክሮኖሜተር ዝፈለማ 117 ናይ ግራንድ ቱር ውድድራት፣ እተን 21 ሚእታዊት ወይ ድማ 25 ግዜ ነታ ናይ መኽፈቲ ናይ ግዜ ውድድር ዝተዓወተላ ተቐዳዳማይ ካብቲ ውድድር ብጫ ማልያ ሒዙ ወጺኡ። ድሕሪ 84 ኪሎ ሜተር ኣብ ዝነበረት ናይ ዓቐብ ውድድር ፈረንሳዊ ፓውል ላፔራ ቀዳማይ ኮይኑ ብምእታው ሰለስተ ነጥቢ ወሲዱ። ቶማስ ቻምፒዮንን ማቲያ ባይስን ካልኣይን ሳልሳይን ኮይኖም ብምእታው ብቐደም ተኸተል ክልተን ሓደን ነጥቢ ወሲዶም። ድሕሪ 92 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 2 ደቂቕን 25 ካልኢትን በጺሑ ኣሎ። ድሕሪ 94 ኪሎ ሜተር ካብ ቀዳመይቲ ጉጅለ ተሪፉ ዝነበረ ኣሌሳንድሮ ኮቪ ብዓባይ ጉጅለ ተዋሒጡ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ቶማስ ቻምፒዮን ኣብዚ ሓድሽ ዓመተ ስፖርት ኣብ 34 ናይ ውድድር መዓልትታት ዝተጸምደ እዩ። ፖል ላፔራ ኣብ 27፣ ስቴፋኖ ጋንዲን ኣብ 27፣ ማቲያስ ቫይስ ድማ ኣብ 25 ውድድራት ተሳቲፎም ናብዚ ውድድር ኣትዮም። ድሕሪ 107 ኪሎ ሜተር ኣብ ዝነበረት ናይ ቅጽበታዊ ውድድር ስቴፋኖ ጋንዲን ቀዳማይ ብምእታው 12 ነጥቢ ወሲዱ። ማቲያ ባይስን ፖል ላፔራን ካልኣይን ሳልሳይን ብምእታው ብቐደም ተኸተል ሸሞንተን ሽዱሽተ ነጥቢ ወሲዶም። ኣብዚ ህሞት ተቐዳደምቲ ኣብ ሰዓት 40.6 ኪሎ ሜተር ይጓዓዙ ኣለዉ። ድሕሪ 122 ኪሎ ሜተር ኣብ ዝነበረት ናይ ቅጽበታዊ ውድድር ስቴፋኖ ጋንዲኒ ቀዳማይ ብምእታው ሰለስተ ካልኢታት ከሲቡ። ማቲያ ባይስ፣ ቶማስ ቻምፒዮንን ካልኣይን ሳልሳይን ብምእታው ብቐደም ተኸተል ክልተን ሓደን ካልኢታት መቖሸሽ ወሲዶም። ኣብዛ ውድድር ኣውስትራልያዊ ሚካኤል ሄፐርበርን መበል 200 ናይ ግራንድ ቱር ውድድሩ የካይድ ኣሎ። ድሕሪ 131 ኪሎ ሜተር ኣብ ዝነበረት ናይ ዓቐብ ውድድር ፖል ላፔራ ቀዳማይ ብምእታው ሰለስተ ነጥቢ ወሲዱ። ቶማስ ቻምፒዮንን ማቲያ ባይስን ካልኣይን ሳልሳይን ብምእታው ብቐደም ተኸተል ክልተን ሓደን ነጥቢ ወሲዶም። ፈረንሳዊ ፖል ላፔራ ኣብ ሳልሳይ መድረኽ ማልያ ኣንበሳ ዓቐብ ለቢሱ ናብ ውድድር ክኣቱ እዩ። 105 ካብዞም 176 ተቐዳደምቲ ዝቐጽል ዓመት ምስ ክለባቶም ዝነበሮም ኩንትራት ዘብቅዐ እዩ። ድሕሪ 148 ኪሎ ሜተር ፖል ላፔራ ካብ ቀዳመይቲ ጉጅለ ተሪፉ። ኣብ ጂሮ ዲ ኢታልያ ይሳተፉ ካብ ዘለዉ ተቐዳደምቲ ማርክ ካቨንድሽ ብ161 ናይ መድረኽ ዓወታት ኣብ ቅድሚት ይስራዕ። ፕሪሞዝ ሮግሊች ብ72 ዓወታት ካልኣይ፣ ፈርናንዶ ጋቬራ ድማ ብ51 ዓወታት ኣብ ሳልሳይ ተርታ ተሰሪዑ ኣሎ። ድሕሪ 151 ኪሎ ሜተር ፖል ላፔራ ብዓባይ ጉጅለ ተዋሒጡ። እስጳኛዊ ሉዊስ ሊዮ ሳንቸዝ ኣብዚ ዓመተ ስፖርት ኣብ 38 ናይ ውድድር መዓልታት ብምጽማዱ ኣብ ቅድሚት ይስራዕ። ኤርትራዊ ኣማኑኤል ገብረእግዚኣብሄር ድማ ኣብ 36 ናይ ውድድር መዓልታት ብምውድዳሩ ኣብ ካልኣይ ተርታ ይስራዕ። ድሕሪ 168 ኪሎ ሜተር ኣብ ቅድሚት ዝወዓለት ቀዳመይቲ ጉጅለ ምሉእ ብምሉእ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ሪጎበርቶ ኡራን፣ ፕሪሞዝ ሮግሊች፣ ቲፖ ቢኖ፣ ሚካኤል ማቲውስ፣ ማርክ ካቨንዲሽን ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ጸወታ ንክዛዘም 8 ኪሎ ሜተር ምስ ተረፎ ኢኒዮስ ንመሪሕነት ዓባይ ጉጅለ ተረኪባቶ። ቅድሚ 250 መዓልታት ቤልጅማዊ ሬምኮ ኤቨነፐል ን10ይ መድረኽ ቮልታ ስጳኛ ተዓዊትላ ነይሩ። ቅድሚ 2500 መዓልታት ማርክ ካቨንዲሽ ኣብ 2016 ኣብ ዝተኻየደት ቀዳመይቲ መድረኽ ቱር ዲ ፍራንስ ተዓዊትላ። ጸወታ ንክዛዘም 4 ኪሎ ሜተር ምስ ተረፎ ሓሙሽተ ተቐዳደምቲ ኣብ ዓባይ ጉጅለ መውደቕቲ ኣጋጢምዎም። ጸኒሖም ንዓባይ ጉጅለ እናተበራረዩ ክቕልስዋ ዝወዓሉ ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን ግዳያት መውደቕቲ እኳ እንተነበሩ፣ ማህረምቶም ጸይሮም ግን ውድድሮም ክቕጽሉ እዮም መሪጾም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኢጣልያዊ ኣባል ባሕሬን ጆናታን ሚላን ንውድድሩ ብ4 ሰዓትን 55 ደቂቕን 11 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። 10 ካልኢታት ድማ መቖሸሽ ወሲዱ። ሆላንዳዊ ዴቪድ ዴከርን ኣውስትራልያዊ ካዲን ግሮቭስን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ብምእታው ብቐደም ተኸተል ሽዱሽተን ኣርባዕተን ካልኢታት መቖሸሽ ወሲዶም። ቻምፒዮን ኣፍሪቃ ሄኖክ ሙሉብርሃን ብ34 ካልኢታት ድሒሩ መበል 127፣ ናትናኤል ተስፋጽዮን ብ1 ደቂቕን 46 ካልኢትን ድሒሩ መበል 162፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ2 ደቂቕን 14 ካልኢትን ድሒሩ መበል 170 ደረጃ ሒዙ ውድድሩ ዛዚሙ። በዚ መሰረት ቤልጅማዊ ሬምኮ ኤቨነፐል ብ5 ሰዓትን 16 ደቂቕን 29 ካልኢትን መሪሕነት ጂሮ ዲ ኢታልያ ዓቂቡ ኣሎ። ኢጣልያዊ ፊሊፖ ጋና ብ22 ካልኢታት ድሒሩ ካልኣይ፣ ፖርቱጋላዊ ጃኦ ኣልሜዳ ብ29 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ4 ደቂቕን 39 ካልኢትን ድሒሩ 10 ደረጃ ኣመሓይሹ መበል 163፣ ናትናኤል ተስፋጽዮን ብ4 ደቂቕን 59 ካልኢትን ድሒሩ 27 ደረጃ ትሒቱ መበል 166፣ ኣማኑኤል ገብረእግዚኣብሄር ብ5 ደቂቕን 22 ካልኢትን ድሒሩ 37 ደረጃ ኣንቆልቂሉ መበል 170 ደረጃ ሒዙ ኣሎ። ብነጥቢ ጆናታን ሚላን ብ50 ነጥቢ ቀዳማይ ኮይኑ ይመርሕ ኣሎ። ዴቪድ ዴከር ብ35 ነጥቢ ካልኣይ፣ ካዴን ግሮቨስ ድማ ብ25 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ፖል ላፔራ ብ6 ነጥቢ መሪሕነት ኣንበሳ ዓቐብ ጂሮ ዲ ኢታልያ ተረኪቡ። ፈረንሳዊ ቶማስ ቻምፒዮን ብ4 ነጥቢ ካልኣይ፣ እንግሊዛዊ ታኦ ሃርት ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። ቤልጅማዊ ሬምኮ ኤቨነፐል ብሉጽ መንእሰይ ጂሮ ዲ ኢታልያ ኮይኑ ይቕጽል ኣሎ። ፖርቱጋላዊ ጃው ኣልሜዳ ብ29 ካልኢት ድሒሩ ካልኣይ፣ ኣሜሪካዊ ብራንደን ማክናልቲ ብ1 ደቂቕ ድሒሩ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ4 ደቂቕን 39 ካልኢትን ድሒሩ መበል 50 ደረጃ፣ ናትናኤል ተስፋጽዮን ብ4 ደቂቕን 59 ካልኢትን ድሒሩ መበል 51 ተርታ ሒዙ ኣሎ። ብጋንታ ዩናይትድ ኣረቢያን ኤምሬትስ ቀዳመይቲ ኮይና ትመርሕ ኣላ። ኢኒዮስ ብ13 ካልኢታት ድሒራ ካልኣይቲ፣ ኩክስቴፕ ድማ ብ32 ካልኢት ድሒራ ሳልሳይ ተርታ ሒዛ ኣላ። ሳልሳይ መድረኽ ጂሮ ዲ ኢታልያ ሶኒ 8 ግንቦት ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 213 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።